መዝሙር ዳዊት ምዕራፍ 77። ድምፀይ ናብ ኣምላኽ ኣልዒለ እእዊ፣ ድምፀይ ናብ ኣምላኽ ኣልዕል ኣለኹ፣ ንሱ እውን ይሰምዓኒ እዩ። ብመዓልቲ ጸበባይ ንእግዚኣብሔር ደለኽዎ፣ ብለይቲ ኢደይ ተዘርግሐት፣ ኣይሰልከየትን ከኣ። ነፍሰይ ምጽንናዕ ኣበየት። ንኣምላኽ እዝክሮን እቑዝምን ኣለኹ፣ ኤስተንትንን መንፈሰይ ከኣ ይሕለልን ኣሎ። ንዒንተይ ቆላሕላሕ ተብለን፣ እሽገር፣ ምዝራብ እውን እስእን ኣለኹ። ናይ ቀደም መዓልታት፣ ናይ ጥንቲ ዓመታት እዝክር ኣለኹ። ብለይቲ ንበገና ይሓስብ፣ ምስ ልበይ ኤስተንትን ኣለኹ፣ መንፈሰይ እውን ይምርምር ኣሎ። እግዚኣብሔርሲ ንዘለኣለም ዶ ይድርቢ? ድሕሪ እዚ ኸ ጸጋኡ ዶ ኣየርእን እዩ? ጸግኡስ ንዘለኣለም ዶ ፈጺሙ ተወዲኡ? ተስፋኡ ኸ ንውሉድ ወለዶ ዶ ተሪፉ እዩ? ኣምላኽሲ ሳህሉ ዶ ረሲዕዎ? ንምሕረቱስ ብኹራ ዶ ዓጺዎ እዩ? ኣነ በልኩ፣ እዚ እዩ ድኻመይ፣ ዓመታት የማነይቲ እቲ ልዑል እዝክር ኣለኹ። ናይ ቀደም ተኣምራትካ ክሓስብ እየ እሞ፣ ንግብርታት እግዚኣብሔር ክዝክሮ እየ። ንብዘሎ ግብርታትካ ድማ ኸስተንትኖ፣ ንዕዮኻ እውን ክምርምሮ እየ። ዎ ኣምላኽ፣ መገድኻ ብቕድስና እዩ። ከም ኣምላኽ ዝበለ ዓብዩ ኣምላኽ ከ መን ኣሎ? ተኣምራት እትገብር ኣምላኽ ንስኻ ኢኻ። ንሓይልኻ ኣብ ማእከል ኣህዛብ ኣፍለጥካዮ። ንህዝብኻ ንውሉድ ያዕቆብን ዮሴፍን ብቕልጽምካ ተበጆኻዮ። ዎ ኣምላኽ፣ ማያት ረኣዩኻ፣ ማያት ረኣዩኻ ተሸበሩ እውን። እወ መዓሙቕ ተናወጸ። ደበናታት ብርቱዕ ማያት ኣፍሰሰ። ጠፈር ድምፁ ኣስምዐ፣ ፍላጻታትካ እውን ተወርወረ። ድምፂ ነጎድጓድካ ኣብ ህቦብላ ነበረ። መባርቕ ንዓለም ኣብርሃ። ምድሪ ተናወጸት፣ ኣንቀጥቀጠት እውን። ጎደናኻ ኣብ ባሕሪ፣ መገድታትካ ኣብ ዓበይቲ ማያት እዩ። ኣሰርካ እውን ኣይትፈልጠን። ንህዝብኻ ከም መጓሰ ብኢድ ሙሴን ኣሮንን ጌርካ መራሕካዮ።